ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሎሚ ረቡዕ 21 ለካቲት ሰዓት 9 ምሸት ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ለዋም ተኽላይ። ፈለማ ርእስተ ዜና። ሃገራዊ ዋዕላ ልምዓት ጸባን ውጽኢቱን ሎሚ ኣብ ሆቴል ኣስመራ ፓላስ ተኸፊቱ። ኣብ ንኡስ ዞባ ኣፍዓበት መስርሕ ህንጸት ዲጋ ኣስቃቕ ብጽቡቕ ይሰላሰል ኣሎ። ኣብ ራብዓይ መድረኽ ዙር ሩዋንዳ ኤርትራውያን ተቐዳደምቲ ዝነኣድ ጸወታ ብምንጽብራቕ ኣብ ሓምሸይቲ ማልያ ተዓዊቶም። ሩስያን ቬኔዙዌላን ዝምድነአን ንምድንፋዕ ዘካይድኦ ንጥፈታት ከም ዘሐይልኦ ኣፍሊጠን። ብሪጣንያ ዝፈተነቶ ትሪደንት ዝተሰምየ ዘመናዊ ሚሳይል ዕላምኡ ከም ዘይወቕዐ ተገሊጹ። ኣብ ኣፍጋኒስታን ብዘጋጠመ ሓደጋ ምህማም መሬት ብውሕዱ 30 ሰባት ሞይቶም። ኣብ ዝርዝሩ ክንሰግር፣ ሃገራዊ ዋዕላ ልምዓት ጸባን ውጽኢቱን ሎሚ ኣብ ሆቴል ኣስመራ ፓላስ ተኸፊቱ። ጋዜጠኛ ሳሙኤል ሃብተሚካኤል ዘዳለዎ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ሚኒስትሪ ሕርሻ ዝወደቦ ሃገራዊ ዋዕላ ልምዓትን ጸባን ውጽኢቱን መድረኽ ንምርግጋጽ እኹል ርትዓውን ውሑስን ጸባን ውጽኢቱን ብዝብል ቴማ ሎሚ ኣብ ኣስመራ ሆቴል ኣስመራ ፓላስ ተኸፊቱ። ኣብዚ ሚኒስትራት ዝርከብዎም ላዕለዎት ሰብ መዚ መንግስትን ግንባርን፣ ወከልቲ ትካላት ሕቡራት ሃገራት ኣብ ኤርትራ፣ ማሕበረሰብ ዲፕሎማሲ፣ ወከልቲ ኣህጉራውያን ውድባት ሕርሻ፣ ትካላት ምርምርን ላዕለዋይ ትምህርትን፣ ዲናት ኮሌጃትን ዕዱማትን ዝተረኽብሉ መኽፈቲ ስነ ስርዓት፣ ሚኒስትር ሕርሻ ኣቶ ኣረፋይነ በርሀ፣ እቲ ዋዕላ ካብ ዝተፈላለያ ሃገራትን ጽላታትን ዝመጹ መሻርኽቲ፣ ፍልጠት፣ ተመክሮን ብሉጽ ኣብነትን ክለዋወጡ ዝሕግዝ መኣዲ ከም ዝኾነ ብምግላጽ፣ ንምህርቲ፣ ምምስራሕን ዝርግሐን ሃልክን ዘጠቓልል ወሰኽ ክብሪ ጸባ ዓንዲ ሕቖ ምዕባለ ናይዚ ዓውዲ ምዃኑ ኣገንዚቡ። ዓቕሚ ሓረስቶት ብፍልጠት፣ ስልጠናን ዕድላት ምወላን ብምብራኽ ድልዱልን ርቡሕን ጽላት ምህናጽ ከም ዝከኣል እምነቱ ዝገለጸ ሚኒስትር ኣረፋይነ፣ ኣብ ሃገርና ዛጊት ውሕስነት ጸባን ውጽኢቱን ክረጋገጽ ከም ዘይከኣል ብምጥቃስ፣ እዚ ዋዕላ እዚ ኩለንተናዊ ውህደትን ምትሕብባርን መሻርኽቲ ብምእንጋድ ንዘቤታዊ ሃልክን ኪንኡን ዝውዕል ቀረብ ምህርቲ ንምርግጋጽ ሓጋዚ ምዃኑ ገሊጹ። ኣብዚ ክሳብ 22 ለካቲት ዝቕጽል ዋዕላ፣ ታሪኻዊ ምዕባለ ጽላት ጸባ ኣብ ኤርትራ፣ ህሉው ኩነታትን መጻኢ ኣመታቱን፣ ኣብ ኤርትራ ኣብ ንኡስ መጠን ልምዓት ጸባን ውጽኢቱን ዝተዋፈሩ ሓረስቶት ናብ ዘላቕን ኣኽሳብን መጻኢ ክሰጋገሩ ዘኽእል ባይታ ምጥጣሕ፣ ተመክሮ ኢንዱስትሪ ጸባን ውጽኢቱን፣ ተራ ሕርሻዊ ምርምራትን ምህዞን፣ ኣብ ምምዕባል ጽላት ጸባን ውጽኢቱን፣ ብድሆታትን ዕድላትን ልምዓት ጸባን ውጽኢቱን ኣብ ኤርትራ፣ ተመክሮ ምቁጽጻር ብቕዓትን ድሕነትን ጸባን ውጽኢቱን፣ ከምኡውን ተመሳሳሊ ዛዕባታት ዝምልከት 20 መጽናዕታዊ ወረቓቕትን ብቪድዮ ዝተዳለወ መግለጽታትን ተመክሮታት ሃገራትን ይቐርብ ኣሎ። ኣብዚ ብዓይነቱ ናይ ፈለማ ዋዕላ ካብ ዝተፈላለያ ከባቢታት ኤርትራን ትካላትን፣ ካብ ዴንማርክ፣ ኣየርላንድ፣ ደቡብ ኣፍሪቃ፣ ህንድን ኬንያን ዝተወከሉ ሞያውያንን ናይ ስራሕ መሻርኽትን ከምኡውን ምስቲ ዛዕባ ምትእስሳር ዘለዎም ኣካላት ይሳተፉ ኣለዉ። ኣብ ንኡስ ዞባ ኣፍዓበት መስርሕ ህንጸት ዲጋ ኣስቃቂ ብጽቡቕ ይሰላሰል ከም ዘሎ ነቲ ስራሕ ዝመርሕ ዘሎ ክኢላ ምዕቃብ ማይን ሓመድን ኢንጂነር ክፍላይ ረዘነ ገሊጹ። ብምትሕብባር ኩባንያ ዓዲ ሃሎ፣ ህዝቢ ሰራዊትን ካብ ወርሒ ግንቦት 2023 ብዝካየድ ዘሎ መደብ መስርሕ ህንጸት እታ ዲጋ 65 ሚእታዊት ከም ዝበጽሐ ተሪፉ ዘሎ ድማ ኣብ ቀረባ እዋን ንኽዛዘም ይስራሕ ከም ዘሎ ኢንጂነር ክፍላይ ሓቢሩ። እዛ 20 ሜትሮ ቁመት፣ 70 ሜትሮ ድማ ጎኒ ዘለዋ ዲጋ ምስ ተዛዘመት፣ 500,000 ሊትሮ ማይ ስለ እትሕዝ፣ ብዘይካ ንዝስተ ማይ ሰብን ጥሪትን ኣብ ልምዓት ሕርሻ እውን ኣስተዋጽኦ ከም እትገብር ኣብሪሁ። ኣመሓዳሪ ምምሕዳር ከባቢ ሻባይት ኣቶ መሓመድ ዓሊ ሳልሕ ብግድኡ፣ ህዝቢ እቲ ከባቢ ከቢድ ጸገም ማይ ከም ዝነበሮ፣ ድሮ እታ ዲጋ ምሉእ ብምሉእ ከይተዛዘመት ብዘዋህለለቶ ማይ ድማ እቲ ጸገም ተቓሊሉ ከም ዘሎ ብምጥቃስ፣ ኣብ ቀረባ መጻኢ መሰረታዊ ፍታሕ ከም ዝረክብ ዘለዎ ጽኑዕ እምነት ገሊጹ። ኣብ ዝሓለፈ ውሑድ ዓመታት ኣብ ዝተፈላለየ ከባቢታት ንኡስ ዞባ ኣፍዓበት ሽዱሽተ ራህያታት ተሰሪሐን ኣብ ምፍታሕ ሽግር ዝስተ ማይን ልምዓት መስኖን ኣበርክቶ ይገብራ ከም ዘለዋ ወኪል ኤሪና ሓቢሩ። ካብ ዝምስረት 23 ዓመት ዝገበረ ማሕበር ኣርባሕቲ ንህቢ ዞባ ማእከል ሳልሳይ ጉባኤኡ ኣቃኒዑ። ወኪል ኤሪና ዳንኤል ወልዱ ዘዳለዎ ጸብጻብ ኣሎ፣ ሰሚር ጀማል። ማሕበር ኣርባሕቲ ንህቢ ዞባ ማእከል ብ19ን 20ን ለካቲት ኣብ ኣስመራ ሳልሳይ ጉባኤ ኣቃኒዑ። ኣብቲ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃን ዋና ኣካየዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃንን ዝተረኽብሉ ጉባኤ፣ ኣቦ ወንበር ማሕበር ኣቶ ሃብተኣብ ገሃድ፣ ማሕበሮም ብሓልዮት መንግስትን ድሌት ሓረስቶትን ኣብ 2001 ካብ ዝምስረት፣ ብዝሒ ኣባላቱ ብልዕሊ 175 ሚእታዊት ዕቤት ከም ዘርኣየ ሓቢሩ። ጸሓፊ ማሕበር ኣቶ ገብረሂወት ፋሲል ኣብ ዘቕረቦ ጸብጻብ፣ ኣብ ተኮር ብሚኒስትሪ ሕርሻ መባዝሒ ሹም ንህቢ ቦታ ከም እተዋህቦም፣ ኣብ ኣስመራ፣ ባጽዕን ከረንን ድማ መሸጢ ድኳናት ከፊቶም ንህዝቢ ብርትዓዊ ዋጋ መዓር ከቕርቡ ከም ዝጸንሑ ኣብሪሁ። ሚኒስትሪ ሕርሻ ዝገበረሎም ደገፍ መትሓዚ መዓርን ማሽንን መምልኢ መዓርን ድማ ኣብ ንጥፈታቶም ዓቢ ድርኺት ከም ዝፈጠረ እውን ገሊጹ። ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሰመረ ኣምለሶምን ወኪል ክፍሊ ሕርሻን መሬትን ዞባ ማእከል ኣቶ ኣስራት ሃይለን ብወገኖም፣ ጉባኤ ንዝነበረ ንጥፈታት ብዕቱብ ገምጊሙ ናብ ሓድሽ መድረኽ ክሰጋገር ብምልባው፣ ዘጋጠሞም ጸገማት ንምፍታሕ ሚኒስትሪ ሕርሻ ዘድሊ ሓገዝ ከም ዝገብር ቃል ኣትዮም። ተሳተፍቲ ብኣወሃሃዲት ኮሚቴ ኣብ ዝቐረበ ንድፊ ምምሕያሽ ቅዋም ማሕበር ድሕሪ ዘካየድዎ ዘተ፣ ዝግበር ምምሕያሻት ብምንጻር ኣጽዲቖምዎ። ኣብ መዛዘሚ ናይ ስራሕ ግዜኦም ዘእከሉ ኣባላት ፈጻሚት ሽማግለ ናይ ምስጋና ወረቐት ምስክር ክዕደል እንከሎ፣ ንዝመጽእ 3 ዓመታት ነቲ ማሕበር እትመርሕ ፈጻሚት ሽማግለ ድማ ተመሪጻ። ኣብ ንኡስ ዞባ ተሰነይ ዝርከባ ትካላት ቅድመ ትምህርቲ ኣብ ህጻናት ዘጋጥም ኣእምሮኣውን ምዕባለኣውን ስንክልና ብኣጋ ብምልላይ ንዕኦም ኣብ ዝበቅዕ ኣገልግሎት ቆላሕታ ገይረን ክሰርሓ ጻውዒት ቀሪቡ። ሱፐርቫይዘር ናይቲ ንኡስ ዞባ መምህር ዮናስ ዑቕባዝጊ ብ17 ለካቲት ምስ ኣካየድትን መምህራንን ትካላት ቅድመ ትምህርቲ ኣብ ዘካየዶ ርክብ፣ ኣገዳስነት መዋእለ ህጻናት ኣብ ምምእዛን ቆልዑን ሓፈሻዊ መረዳእታ ትምህርቲ ኣብ ምስራጽን ዕዙዝ ምዃኑ ብምብራህ፣ ብሰንኪ ስንክልና ዕድላት ትምህርቲ ዝንፈጎም ህጻናት ከይህልዉ፣ ግደ ኮም ብሓፈሻ ናይ ወለዲ ድማ ብፍላይ ክሕይል ኣተሓሳሲቡ። ኣብያተ ትምህርቲ ንዘለወን ዓቕምን መሳለጥያን ተጠቒመን ንስንኩላን ከከም ኩነታቶም ኣብ መስርሕ ምምሃርን ምስትምሃርን ከሳትፋ ሓላፍነታዊ ግቡአን ምዃኑ ዝጠቐሰ መምህር ዮናስ፣ ህጻናት ብትካላት ቅድመ ትምህርቲ ስለ ዝሓልፉ፣ መምህራንን ኣብያተ ትምህርትን ኣብ ምልላዮምን ምሕጋዞምን ብዕቱብ ክሰርሓ ተላብዩ። መምህር ዮናስ ኣብ መወዳእታ፣ ብኹለንትንኦም ብቑዓት ተምሃሮ ንምምልማል ዝካየድ ዘሎ ጻዕሪ ንምዕዋት፣ ኣብ መጻኢ ዝህነጻ ኣብያተ ትምህርቲ ንስንኩላን ኣብ ግምት ዘእተዋ ክኾና ብምዝኽኻር፣ ኣብ ስንኩላን ዘለዉ ኣሉታዊ ኣጠማምታ ንምቕያር ተራ ኮም ክሕይል ተማሕጺኑ። ኣብ ሜላታት ኣመሃህራን ኣተኣላልያን ኣካላውን ኣእምሮኣውን ስንኩላን መግለጺ ዝሃቡ መምህራን ብወገኖም፣ ዓቕሚ ተምሃሮ ስለ ዝፈላለ፣ መምህራን ኣብ መንጎ ተምሃሮ ዘሎ ደረጃ ብቕዓት ብምግንዛብ፣ ንኹሎም ብዘሳትፍ ኣገባብ ከስተምህሩ፣ ኣብ ሕብረተሰብና ሙሉእ ብሙሉእ ዘይጠፍአ ድሑር ባህልታትን ልምድታትን ድማ ንትምህርቲ ብኣሉታ ይጸልዎ ስለ ዘሎ፣ ተራ መሓውር ምምሕዳርን ግንባርን ክዓዝዝ ኣተሓሳሲቦም። ኣብ ራብዓይ መድረኽ ዙር ሩዋንዳ፣ ኤርትራውያን ተቐዳደምቲ ዝነኣድ ጸወታ ብምንጽብራቕ፣ ኣብ ርእሲ እተን ኣቐዲሞም ዝተዓወቱለን ኣርባዕተ ማልያታት ሓምሸይቲ ወሲኾም። ጋዜጠኛ ተስፋልደት መብራህቱ ዘዳለዎ ጸብጻብ ይስዕብ። ሎሚ ኣብ ዝተኻየደ ራብዓይ መድረኽ ዙር ሩዋንዳ፣ ኤርትራውያን ተቐዳደምቲ ብዝነኣድ ጸወታ ኣብ ዝሓለፉ ኣርባዕተ መድረኻት ንዝወደይወን ኣርባዕተ ማልያታት ብምዕቃብ፣ ንብሉጽ ናይ ቅጽበታዊ ውድድር ተቐዳዳማይ እትወሃብ ማልያ ተዓዊቶምላ። ኣብዚ 93 ኪሎ ሜትር ዝሸፈነ መድረኽ፣ ኣባላት ሃገራዊት ጋንታ ኤርትራ ኦሎምፒካዊ መርሃዊ ቅዱስን ኣኽሊሉ ኣረፋይነን ኣብ መወዳእታ ብዝተገብረ ቅልጡፍ ቅጽበታዊ ውድድር ብቕደም ተኸተል ሻምናይን 10ይን ደረጃ ወጺኦም። እዞም ተቐዳደምቲ ካብቲ ዕዉት ናይዚ መድረኽ ዝኾነ በልጂማዊ ሊሰርፍ ዊልያም ግዜ ከይከሰሩ እዮም ምስ ቀዳሞት 10 ኮይኖም ውድድሮም ፈጺሞም። ዝነኣሰ ኣባል ሃገራዊት ጋንታ ኤርትራ ያፌት ሙልጌታ 30 ካልኢት ድሒሩ መበል 23፣ ኣባል ክለብ ባይክ ኤድ ዳዊት የማነን ኣባል ሃገራዊት ጋንታ ኤርትራ መትከል እዮብን ከኣ መበል 27ን 28ን ተርታ ሒዞም። ኣብዚ 10 ተቐዳደምቲ ዝተገለፉሉ መድረኽ፣ ኩሎም ኤርትራውያን ተቐዳደምቲ ግዜኦም ዓቂቦም እዮም ውድድሮም ዛዚሞም። በዚ ናይ ሎሚ መድረኽ ብጫ ማልያ ንምውሳድ ኣብ ዝካየድ ዘሎ ውድድር፣ ኣብ ቀዳሞት ሽዱሽተ ተቐዳደምቲ ዝመጸ ለውጢ የለን። ፈረንሳዊ ሬንሪክ ብ9 ሰዓት 23 ደቂቕን 34 ካልኢትን ቀዳማይ ደረጃ ሒዙ ክመርሕ ከሎ፣ ኤርትራዊ ኣኽሊሉ ኣረፋይነ ከኣ ብተመሳሳሊ ሰዓት ሻድሻይ ተርታ ተቐሚጡ ኣሎ። ኣብ ማልያ ብሉጽ መንእሰይ ተቐዳዳማይ ኣኽሊሉ ብ9 ሰዓት ሰዓት 23 ደቂቕን 34 ካልኢትን ኣብ ቅድሚት ክስራዕ ከሎ፣ ያፌት ሙልጌታ ከኣ 46 ካልኢት ድሒሩ ሳልሳይ ደረጃ ሒዙ ይስዕቦ ኣሎ። ኣኽሊሉ ብዘይካዚ ማልያታት ብሉጽ ኣፍሪቃውን ብሉጽ ኣፍሪቃዊ መንእሰይን ክዕቅበን ክኢሉ ኣሎ። ኣብ ሳልሳይ መድረኽ ኣብ ናይ ዓቐብ ቅጽበታዊ ውድድር ኣርባዕተ ግዜ ቀዳማይ፣ ሓንሳብ ከኣ ካልኣይ ደረጃ ብምሓዝ 32 ነጥቢ ዝኣከበ ኣባል ጀርመናዊት ክለብ ባይክ ኤድ ዩኤል ሃብተኣብ፣ ኣብ ናይ ሎሚ መድረኽ እውን 20 ነጥቢ ብምውሳኽ ብ52 ነጥቢ ወናኒ ማልያ ኣንበሳ ዓቐብ ኮይኑ ኣሎ። ብዘይካዚ ንብሉጽ ናይ ቅጽበታዊ ውድድር ተቐዳዳማይ እተውሃብ ማልያ እውን ደሪብዋ ኣሎ። ዛጊት ኣብ ዝተኻየደ ኣርባዕተ ውድድራት፣ ሃገራዊት ጋንታ ኤርትራ ንሃገራዊት ጋንታ ሩዋንዳ ብ2 ደቂቕን 26 ካልኢትን በሊጻ መሪሕነታ ክትዕቅብ ከላ፣ ብደረጃ ሃገራውያን ጋንታታትን ክለባትን ከኣ ካብ ሻድሻይ ናብ ራብዓይ ተርታ ሓኺራ ትርከብ። ዙር ሩዋንዳ ጽባሕ 13 ኪሎ ሜተር ብዝሽፍን ናይ ውልቂ ናይ ግዜ ውድድር እዩ ቀጺሉ ክውዕል። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ሩስያን ቬኔዙዌላን ዲፕሎማስያውን ቁጠባውን ዝምድና ንምድንፋዕ ዘካየድኦ ንጥፈታት ከም ዘሐይልኦ ኣፍሊጠን። እዚ ዝተገልጸ፣ ኣብ ሃገራት ላቲን ኣሜሪካ ዑደት ዘካይድ ዘሎ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ፣ ትማሊ 20 ለካቲት ምስ ፕሬዚደንት ኒኮላስ ማዱሮ ኣብ ዘካየዶ ርክብ እዩ። ክልቲኤን ሃገራት ኣብ ጽላት ጸዓት ብሓፈሻ፣ ኣብ ውሕስነት ነዳድን ባህርያዊ ጋዝን ድማ ብፍላይ ከም ዝተሓባበራ ኣብቲ ኣብ ከተማ ካራካስ ዝተኻየደ ርክብ ኣነጺረን። ኩለመዳያዊ ዝምድና ሩስያን ቬኔዙዌላን ብፍላይ ካብ ዝሓለፈ ቀረባ ዓመታት እናደንፈዐ ከም ዝመጸ ይግለጽ። ብ19 ለካቲት ኣብ ኪዩባ ተመሳሳሊ ርክባት ዘካየደ ሚኒስተር ጉዳያት ወጻኢ ሰርጌይ ላቭሮቭ፣ ዑደቱ ጽባሕ 22 ለካቲት ናብ ብራዚል ከም ዝቕጽል ተፈሊጡ ኣሎ። ብሪጣንያ ኣብ ሳልስቲ እዚ ዝፈተነቶ ትሪደንት ዝተሰምየ ዘመናዊ ሚሳይል ዕላምኡ ክወቅዕ ከም ዘይከኣለ ተቓሊሑ። እቲ ካብ ሳብማሪን ዝተፈተነ ዝተራቐቐ ሚሳይል ነዊሕ ከይተጓዕዘ ኣብ ከባቢ እቲ ናይ መወንጨፊ ቦታ ከም ዝወደቐ ተፈሊጡ። እቲ ሚሳይል ልዕሊ 9000 ኪሎ ሜተር ክውንጨፍ ከም ዝነበሮ እዮም ወታደራውያን ክኢላታት ዝገልጹ። ብሪጣንያ ነቲ 17 ሚልዮን ዶላር ዝዋግኡ ሚሳይል ኣብ 2016 ከም ዝፈተነቶ፣ እንተኾነ ግን ዛጊት ጠንቁ ዘይተነጸረ ምኽንያት ዕላምኡ ከም ዘይወቕዐ ጸብጻባት የረድኡ። ብሪጣንያ ጠንቂ ናይዚ ተደጋጋሚ ፍሽለት ንምፍላጥ ሓበራዊ መርመራ ከተካይድ ከም እትኽእል እዩ ዝእመት ዘሎ። ክቡራትን ክቡራን፣ ዜና ንምዝዛም ኣርእስታቱ ክንደግመልኩም። ሃገራዊ ዋዕላ ልምዓት ጸባን ውጽኢቱን ሎሚ ኣብ ሆቴል ኣስመራ ፓላስ ተኸፊቱ። ኣብ ንኡስ ዞባ ኣፍዓበት መስርሕ ህንጸት ዲጋ ኣስቃቅ ብጽቡቕ ይሰላሰል ኣሎ። ኣብ ራብዓይ መድረኽ ዙር ሩዋንዳ ኤርትራውያን ተቐዳደምቲ ዝነኣድ ጸወታ ብምንጽብራቕ ኣብ ሓምሸይቲ ማልያ ተዓዊቶም። ሩስያን ቬኔዙዌላን ዝምድነአን ንምድንፋዕ ዘካየድኦ ንጥፈታት ከም ዘሐይልኦ ኣፍሊጠን። ብሪጣንያ ዝፈተነቶ ትሪደንት ዝተሰምየ ዘመናዊ ሚሳይል ዕላምኡ ከም ዘይወቕዐ ተገሊጹ። ኣብ ኣፍጋኒስታን ብዘጋጠመ ሓደጋ ምህማም መሬት ብውሕዱ 30 ሰባት ሞይቶም። ዜና ተዛዚሙ ኣሎ። ምስ ዝተረፉ መደባት ኤር ቲቪ ንሓድገኩም። ብወገንና ብሩኽ ምሸት።